سلام وسناي نعخم يكون كبرات تخطاتلتنا على تاوزينا سبورت انه سناي مكتتال كاب كلتك كساب تشعة جموت كتشحن عسران حدن أبز كايدا هجراوي وددر بشكلتا زور رواندا تستاتف هجراوي تجانتا قدد بشكلتا إيرترا بحمص عسران تشعة ميازيان أب كيغالي أمري حلا نزي أملكيتو وانا صحفي هجراوي قدد بشكلتا إيرترا نسقنا هايلة زرزر حبريتا كبنا بمسمر تليفون نسانا حبيرلو إذا هجراوي تجانتا أبزور رواندا ستافي أحدش أيقونن بزح عواتات استبانات أفتلو من رخيو إيرترا بزح حلف عمتات أبز وددر إذا مزجو تعوضات كم يمثل ذكر لنا مو نابزنا يلوم عن خناقته. زور رواندا بدت حربايتو هتبيلنا نقطة تداخلنا كابشين شعت 280 شمال تانيو جميرو كمنا بلخا 8 شعتن شجعت متسعن بنص درجة أب رواندا ترايز كيل وددريم فليمو كاب تسعن حدا جمير كساب كل تشعن تمرت زخون استخير وددرين برا كاب كل تشعن حدا جمير كساب كل تشعن شمونتن نايلو كال رئيس جيرم أب رواندا حدا جانتات بالحزن العديمهم زكاير وددرينيرو كاب كل تشعن شعتن جميرو جن أب أكلناي UCI أفريقيا تور كوينو تنزجيبو بأهوراو درجة كايد جميرو مالديو هجي كابز جمر بدرجة هجرم 33 سنة عمت يقبر بدرجة UCI تنزجيبو زكايدو زلو دتراكا مبل 10 يكايد هذا مالديو هجي إيرترا كاب كل تشحن 10 جميرة فلاي كتساتفو جميرة أبتن جميرة استساتفتو وددرون فلا معاوت كاب شبه جميراتو مالدي بغان تايوهون دولكي أب كتشن 10 كسرات عويتات اللو UCI استمزقبل مبال كلا اجزي زكايرو أقرا ودر زور رواندا مالدي أبتو وددرتي إرتراب عبلا لنت زازيماتو ولا بتزكاز نبرا ستيجس أو أبقى أي مدرخ دانيال تخلاي مانوت كداماي آتيو أب حمشي مدرخ فرقال سدبساي كداماي آتيو أب شوعي مدرخون ناتنا البرهانة كداماي ترايد يكون ولا نتودترون بمروبنات فماريح ونيرو أب تاشعي مدرخ مليسو فرقال سدبساي كداماي وطيو بوغل النتوغاني دانيال تخلاي مانوت قبل النايتو تركوينو تسميه مالتي كاب سعود جميرنا إرترا تغطات علي كتساتو فيات نحا بزوح عوتاتون أمزجيبات اللي أبليكيشن أسرع عتن بقربة 5 أنت داخلنا إيرترا بجانتا كتوز داخلها مرحبا قدس كراني بناي قبل بجماليا نسجانتو جانتا أستانا هاي تعويض الدنيا أبزي ترى إيرتراويان ون مرحوي أمعوات دول جدا نيرومي أبليكيشن أسران زحلف عمد كا إيرترا بجانتا كتوز داخلها ناتنا التصفات كنون قبل نايتو تركوينو بجماليا وديو تعويتي نتيو سلالتا شامبيون نايتو تدريا حجمون كيداتو زلا نابكتشن أسرع حدا ناتينا لنا مالدي هاي إذن إلو معمت زروان داخل كم يزمسل BUCI انت عينت ملك عيز وهبو إذن إلو معمت رواندا بقصالي نتود الدرام نعبي وقادو تكني حميم كان تقصنا يقدمنا كابز حلفة كل تشحن 10 شمونتن ناب 10 جاعتن وغدا لايك كوتيشن 10 جاعتن ناب كل تنت حدا كاتيجوري ام اديبومو كميو كل تنت وخدته يو نيروناتو درجه اجيب زنتايت فلليو اب كتنت وخدته هاجراوين فدريشنات كومواني كونتيننتال جانتاتات كم تساتس يقبر اتناتو ملكيتات كانوا ولا تشلماتو ولا تي زوهابو نتبتات وناتو علوو أبتنت حدا من السجر كافاني ومتن تناتو نتبي أتنايزي كلتنات بخدت تقوينو زمز قبلو UCI معكنا اللوو زي بو شلماتون كابتناي كلتنات بخدت زلع على قوينو يتهيد تساتفت قانتاتاتون اتن أبيت زبهلا ناي وورلو تور تيم زبهلا قانتاتات علمنا بجيرو دي إيطاليا تور دي فرانس سافالت الساتفا في طرفا نابز تعدي من كساتفاون يطلع اتود الدركاون أبي تعذابنات أبي إيفنت خوينو نخكيرون أزيو ناتو ترالو مالتي سلازي كابزي زحلفة 15 جاعتم جميرهم رواندا نابتدت بحد درجة أدي بومو يكايد ولو مالتي أب أفريقيا كدت ودرات أيام زلوا نايكلتنت بحد حنتي زورغابونيا حج خالتي زورواندا مالتي سلازي أبزنا يزي حج زكايد زلو رواندا بزحات جانتاتات نخساتفا مزجيبنا اللواء 10 جانتاتات
ንስታፍና አረጋጊጽና አለዋ ዘንጋንታታት ያካ ሀገራውያን ፌዴሬሽናት አለዋ ኤርትራ አላ ኢትዮጵያ አላ ሩዋንዳ አላ አልጄሪያ አላ ካብዘን ናይ ኮንቲኔንታል ጋንታታት ሆን አቤት ጋንታታት ወርልድ ቱር ቲም ካ አለው ከም በዓል እስራኤል ስታርትአፕ ኔሽን ቤኔዲክሽን ናይ ሩዋንዳ ያ ክልተ ጋንታ ከም ኮንቲኔንታል ጌሮም ዘወዳድርዎን ሩዋንዳውን ኣለዎም ሳልሰይቲ ሃገራዊት ጋንታ ኣላቶም ከም ማሌዥያ ዝመፀቱን ቲኤስጂ ጋንታ ኣላ በዓል መትከል ዘለዋ ዞም ናተቀዳዳማይ ማለት እዩ ቲም ቶታል ዳይሬክት ኤነርጂ ቲም ማደሊን ከምኡን አንድሮኒ ናይ ኢታሊ እውን ኣላ ዋይልድ ላይፍ ካብ አሜሪካ ዝመፀት ኣላ ፕሮታች ኣላ ባይክ ኤድ ኣላ ቢኤንዲቢ ሆቴልስ ትበሃል KTM ትበሃል ጋንታ እውን ኣላ ከምኡን ትሬትሌቶ ኤዞሬክስ ትበሃል ጋንታውን ኣላ ብጠቅላላ 16 ጋንታታት ይሳተፉ ኣለዋ ናብዚ ውድድር ሃገራዊት ጋንታና ንመን ጠርኒፋ ናብዚ ውድድር ኣምሪሓ ዘላ ሃገራዊት ጋንታና ቅድሚ እስራን ክልተን መዓልታት ኣቢላ ተጠርኒፋ ናብዚ ውድድር ንምስታፍ መፅፋረይ ጌራ ንክትሳተፉ ክትዳለዎ ቆንያ ካብዞም ኣብ ዓበይቲ ጋንታታት ዘለው ኣብ ዞባ ማእከል ከዓ ብፍላይ እቶም 4 ዝኾኑ ተቀዳደምቲ ብምዕዳም ካብ 24 ተቀዳደምቲ ናብዚ ናይ መፃረይ ኣትዮም ካብዞም መፃረይ ካኒ 5 እዮም ዝሳተፉ ናብቲ ውድድር 5 ዝፍቅድ ናብዛ ናይ ሩዋንዳ ብፍሉይ ሕጂ ካብዚኦም ተፃሪዮም ካኒ ሓደሽቲ ውልዶ ተቀዳደምቲ ኣለው ኣገዳይም እውን ኣለው ብፍላይ ግን ሓደሽቲ ብዙሓት ተራእዮም ኣለው እናሆም ዝርኣይ ኣሎ ሲራክ ተስፎም ሴላ ወልደ ሚካኤል ማሓሪቶ ወልደ ቶማስ ኮይቶም እዚኣቶም 5 እዮም ካብ ናይ ውሽጢ ሃገር ተመሪፆም ናብ ሩዋንዳ ገጽኩም ነቂሎም ኣለው ኣሰልጣኒ ሳምሶም ሰሎሞን ካሒዝዎ ከይድሎ ማለት እዩ እቲ ትፅቢት ኣብዛ ሕጂ ነሳትፋ ዘላ ጋንታ ሓደ ዓመትን ሓደ ወርሕን ከባቢ ዳርጋ ኣብ ውድድር ኣይፅናሕን ብርዱእ ምክንያት በዚ ናይ ኮቪድ ዝነበረ ኩነታት ሕጂ እዞም ተመሪፆም ዘለው ተፃወቱ እውን ሓደሽቲ ውልዶ ደቂ 19 ገሊኦም ደቂ 20 እውን ብዙሓት ኣለውዋ ካብቶም 5 ዳርጋ 4 ክንብሎም ንኽእል ትሕቲ 21 ዓመት እዮም ክንብሎም ንኽእል ኢና ካብዚኦም ሓደ ገዲም ዘሎ ብዙሕ ኣጉራዊ ውድድር ዝረኣየ ሲራክ ኣሎ ከም ካፕቴን ናይታ ጋንታ ከምኡውን ሩዋንዳ ክልተ ግዜ ገፁ ተሳቲፉሎ ኣብ ካልእ ኣህጉራዊ ውድድር እውን ተመክሮ ኣለዎ እቶም ካልኦት ግን መሓር ዓመት ተሳቲፉ ነይሩ ቶማስካ ብሻምፒዮን ኣፍሪቃ ኣቢሉ ኣብ 2018 ናይ ጁኒየር ተቀዳዳማይ ኣቢሉ ተሳቲፉ ፈልጥ ሩዋንዳ እቶም ክልተ ግን ሓደሽቲ እዮም ብፍላይ ናሆም ሴላ ንመጀመርያ ግዜ ወፅኦም ዝወዳደሩ ዘለዉ እዮም ሕጂ ምስ መን ኢና ንገጥም ዘለና እንተልና ከዓ ውድድር ካናት ፍሉይነት ኣለዎ ዓበይቲ ወርልድ ቱር ጋንታታት ኣለዋ ዓበይቲ ሃገራውያን ጋንታታት እውን ኣለዋ ሩዋንዳ እውን ብሰለስተ ሃገራውያን ጋንታታት ዝሳተፉ ኣለዉ ሕጂ ነዚኦም መኪትካ ክትዕወት ብዙሕ ፃዕሪ ዝሓትት ብዙሕ ጥበብ ሓተካ እዩ ከምቲ ኩሉ ግዜ ንፅበዮ ኣነ ወገነይ ገለ ዓወታት ሓፊሶም ክመፁ ናተይ ትምኒትን ድሌትን እዩ ሰናፋት ኣይኮኑን ንፉዓት እዮም ልምምድ እውን ከካይዱ ቀኒዮም እዮም ዘእስራ መዓልቲ ዋላት ሞራሎም እውን ልዑል እዩ ዘሎ ገለ ዓወታት ሒዞም ከም ዝመፁ ኣነ ተኣማመነ እቲ ዝዓበየ ተመክሮ ዋላ ንድሕር ቀሲምካ መፂኻ ምዝዕሪፎ ፀንሐ ውድድራት እውን ኣነ ዓወት እየ ዝሪኦ ሓራይ ንሕና ድማ ኣብዚ ውድድር ንእትሳተፍ ዘላ ሃገራዊት ጋንታ ኤርትራ ንውድድራ ብሰላም ዛዚማ ብዓወት ክትምለስ ንምነብ You came all the way for this moment, for this big day. I wish you all the very best in the days of a tournament. Show the speed of a sportsman. ኣብ ካልእ ዜና ስፖርት ክቡራት ተኸታተልትና ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ህልው ኩነታትን መጻኢ መደባትን ኩዕሶ እግሪ ሃገርና ዘተኮረ ምይይጥ ወዲቡ ነይሩ ነዚ ዝምልከት ዜና ህዝባዊ ርክባት ሃገራዊ ፌደሬሽን ኩዕሶ እግሪ ኤርትራ ልኢኽልናሉ ንከታተል ሃገራዊ ፌደሬሽን ኩዕሶ እግሪ ኤርትራ ብሶኒ 26 ሚያዝያ ዳይሬክተር ጀነራላት ሓለፍቲ ጨንፈር ስፖርት 5 ዞባታት ፈጻሚ ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ፕሬዝደንታት 5 ዞባውያን ፌደሬሽናትን ቴክኒካል ዳይሬክተራት እተን ዞባውያን ፌደሬሽናትን ዝተረኽብዎ ምምኽኻር ንስሙር ምሕደራ ኩዕሶ እግሪ ኤርትራ ኣብ ትሕቲ ዝብል ጭርሖ ዘተ ኣብ ጉዳይ ኩዕሶ እግሪ ኤርትራ ኣካይዱ እዚ ኣብ ኣዳራሽ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተኻየደ ናይ ምምኽኻር መደብ ብቐንዱ ኣብ
ናይ ህፃናት ኩዕሶ እግሪ ማለት ግራስሩት ዘተኮረ ኮይኑ ማዕረ ማዕሪኡ ከዓ ንህሉ ኩነታት ኩዕሶ እግሪ ኤርትራ ክልቲኡ ፆታ ብሓፈሻ ዝዳሰሰ ነይሩ ኮሚሽነር ኮሚሽን ባህልን ስፖርትን ኣምባሳደር ዘመደ ተክለ ኣብ ናይ መኽፈቲ ስነ ስርዓት ተረኺቡ እዚ ዘተዚ ብዓወት ክዛዘም ዘለዎ ትምኒ ድሕሪ ምግላፅ መደብ ኩዕሶ እግሪ ህፃናት እቲ ቀንድን መሰረታውን ምዃኑ ብምትሕስሳብ ብዘሎ ፀጋ ተሓጊዙ ኣብ ዞባ ማእከል ዝሓሸ ምንቅስቃስ መደብ ኩዕሶ እግሪ ህፃናት ከም ዘሎ ብምጥቃስ ነፍሲ ወከፍ ኤርትራዊ ህፃን ማዕረ ዕድል ክህልዎ ስለ ዝግባእ ግና ኣብ 6 ዞባታት ሃገርና ብምልኣት ክካየድን ኣበርቲዕካ ክስራሓሉ ከም ዝግባእና ተሓሳሲቡ ኩዕሶ እግሪ ህፃናት ከይስፋሕካ ውሕዝ ዝኾነ መጻእ ኩዕሶ እግሪ ክህሉ ከም ዘይከኣል ብምዝኻር ከዓ ኩሉ ዝምልከቶ ኣካል ብዕቱብ ክሰርሓሉ ተላብዩ ኣብቲ ዝተኻየደ ዘተንበኣር ምሕደራ ኩዕሶ እግሪ ሃገርና ብመንፅር ጠለባት ምሕደራ ማሕበር ኩዕሶ እግሪ ዓለም ማለት ፊፋ እንታይ ይመስል ቴክኒካዊ ምሕደራ ናይ ዝዓውደ ስፖርት ሃገርና ኣብ ከመይ ኩነታት እዩ ዘሎ ኣንፈቱኸ ናበይ ገፅ እዩ ዛጊት ዝተሰርሐ ስራሓትን ብሕጂ ክሰላሰሉ ዘለዎም ንጥፈታትን ኣተኪሩ ሓበሬታ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ቀሪቡ ዝሓለፈ ዓመት ማሕበር ኩዕሶ እግሪ ዓለም ማለት ፊፋ ካብ ዝኾነ ይኹን እዋን ንላዕልን የኤርትራ ዝሓሸ ደገፍ ዝገበረሉ ምንባሩ ዝጠቐሰ እቲ ሓበሬታ ብጠቕላላ ናይ 1.5 ሚልዮን ዶላር ኣሜሪካ ባጀት ከም ዝተሰለዐ ጠቒሱ ካብዚ ገንዘብ እዚ እቲ 500,000 ዶላር ኣሜሪካ ንመማዕበሊ ኩዕሶ እግሪ ደቂ ኣንስትዮ እቲ 500,000 ዶላር ሓገዝ ንኩዕሶ እግሪ ደቂ ተባዕትዮ ዝተረፈ 500,000 ዶላር ከዓ ንምትዕርራይ ትሕተ ቅርፂ ክውዕል ምዃኑ ተሓቢሩ ካብ እዋን ናብ እዋን ዝያዳ ቆላሕታ ናይ ፊፋ ዝረክብ ዘሎ ኩዕሶ እግሪ ኤርትራ ግና ንረብሓታቱ ብውሕልልን ተሓታትነት ብዘለዎ መንገዲ ክንጥቀመሉ እንተዘይክኢልና ዘስዕቦ ፀገም ቀሊል ክኸውን ከም ዘይኮነ ፕሬዝደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ አብርሃም ኣጠንቂቑ ብወገን ተሳተፍቲ ንዕቤት ኩዕሶ እግሪ ኤርትራ ብሓፈሻ ብፍላይ ከዓ ንኩዕሶ እግሪ ህፃናት ብዕቱብ ክሰርሕሉ ተበግሶ ከም ዘሎ ብምጥቃስ እቲ ዓቢ ብድሆ ኮይንዎም ዘሎ ጉዳይ ዕጥቂ ምዃኑ ብፍላይ ከዓ እቶም ህፃናት ክፃወቱሎን ዝኽእሉ ኳዕሳስ ቁፅሪ 3 ናይ ምርካብ ተኽእሎ ቀሊል ከም ዘይኮነ ማዕረ ማዕሪኡ እውን ቀረብ ማልያ ኮን ካዛኪ ውሕስ እንተደኣ ኮይኑ ግብራዊ ዘይኮነሉ ኣብነት ከም ዘየለ ሓቢሮም ኣብ መደምደምታ ናይ ምዕፀው ቃል ዘስምዐ ኣብ ኮሚሽኑ ስፖርት ኤርትራ ሓላፊ ምክትታል ሃገራውያን ፌደሬሽናት ሃገራዊ ኦሎምፒክ ኮሚቴን ኮሎኔል ሰሎሙን ስዩም ከምዚ ዝኣመሰለ ምይይጥ ነቲ ክትሃርሞ ትደሊ ዕላማ ኣዝዩ ኣገዳሲ ከም ዝኾነ ኩዕሶ እግሪ ብውጥን እንተደኣ ተሰሪሕሉ ምንጭ ቁጠባ ምንጭ ጥዕናን ጥራይ ዘይኮነ መዛነይ እውን እዩ ዝበለ ኮሎኔል ሰሎሙን ነዚ ዘጣጥሕ መሰረት እንተዘይሃልዩና ኣብዚ ዓውደ ስፖርት እንኸዶ ዘለና መንገዲ ከዕንወና ምዃኑ ብምግላፅ ውሕስ ንምግባሩ ኣብ ኩዕሶ እግሪ ህፃናት ኣተኪሩ ክስራሕ ተላብዩ
Thank you.